እንኪ ሰላምታ ልበይ ዝሰደዶ፣ እንኪ ሰላምታ ልበይ ዝሰደዶ፣ ተቐበልኒ፣ ተቐበልኒ ካብ ዕምበባ ማዕዶ። ሰላም ሰላም የሕዋት፣ ተመሊሰ መፅየ ኣለኹ። ሳሚ እየ ምሳኹም ዘለኹ። ሎማዓንቲ ድማ ኣዝዮም ብዘገርሙን ዘህድሱን ቪድዮታት ሒዘ መፅየ ኣለኹ። ካብቶም ቪድዮታት እንከታተሎም ድማ ብዛዕባ ኣርቲስት ገሬ ኤሞን፣ ኩላትና ኣብ ገሬ ኤሞን እንፈልጦ ሚኪኤለ ሓውና ማለት እዩ። ብዛዕባኡ ኣብ ናይ ቀለበት ስነ ስርዓት እነበረ ኣዝዩ ዘነጋግር ዘሎ ሕዚ ድማ ሓዱሽ ሓበሬታ ኣሎ። እሱ እንታይ እዩ ልብል ኣብ ሰዓቱ ክንከታተል ኢና ማለት እዩ። እዚ ፍቁር ሓውና እውን ውላድ ከም ዝወለደ፣ ብድሕሪኡ ድማ ብተክሊል ከም ዝተመርዓወ፣ ኣብ ርእሱ እውን ኣኽሊል ከም ዝደፍእሉ ኩሉ እዚ ብቻ ኣይኮነን፣ ብዛዕባ ፕሬዚዳንት ኢሳያስ ኣፈወርቂ ድማ ሓዱሽ ነገር ኣሎ። እሱ እንታይ እዩ ልብል ክንከታተል ኢና ማለት እዩ። ብተወሳኺ ድማ ሓዱሽ ምስሊ ያው ካብ ኤርትራ ዝግበር ዘሎ ናይ ግፋ ዝተፈላለዩ ነገራትን ሓበሬታትን ዝሓዘ ቪድዮ ኣሎ። እሱ እውን ካልኦትን ቪድዮታት ሒዘ መፅየ ኣለኹ። ንስኻትኩም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናዚ ቻናል እዚ ቤተሰብ ምዃን ክትኾኑ ይላቦ ማለት እዩ። ኩለኹም እታ ቪድዮ ላይክ ጌርኩም ጀምርዋ። ላይክ ብምግባርኩም ንዓይ ብጣዕሚ ዝሕግዘኒ ማለት እዩ። ዳይ ላብቲ ፈላማይ ዝኾነ ቪድዮና እንከታተል። ወያ ትደልያ ኩላ ኣብ ዝለሓዛ፣ ይኹን ይኹን ኢለ ከም ብዋዛ። ወያ ትደልያ ኩላ ኣብ ዝለሓዛ፣ ይኹን ይኹን ኢለ ከም ብዋዛ። እሺ ቤተሰብ፣ ያው ከም መፈለሚ ፕሮግራምና እትኸውን ሓንቲ መወዳድርቲ ዘይብላ ሕክያ ኣላ። እስቲ እሳ ንስማዕና ንቐጸል ኢና። ኣነ ዘኸይፋኒ ነይረን ደቂ ዕቁብ ሸውዓተ ሸሞንተ እየን። ካብዘን ሸውዓተ ሸሞንተ ግን እተን ክልተ ተሃላለኽቲ እየን። እቲኣ ድሕር ወደይ ማኪና ገዚኡ ተኢላስ ዋላ ወደይ እያ ትብል። ከይደቀሳ እየን ዝሓድራ፣ ነቲኣ ትሕረቓ፣ ነቲኣ ትሕረቓ ክሓስባ። ይእክብ ኣብ ዕቁብ ገለ ኣይሰማማዕን እየን። እሰን ተንጃ ምዓ ይግጥመአን እየን እተን ደቂ ዕቁበን። እዚኣ ክሓርቃ ኣለኒ ገለ ኢላ፣ ኣብ ስራሕ ኣምላኽ ኣትያ እታ ሓንቲ፣ እቲ መሓዛ፣ ጥንሲ እንድያ ኣቢኒ ትብለላስ ዋላ ንዓይ። ዋላ ንዓይ። ገለ ተባሂሉ። ዋላ ንዓይ፣ ዋ፣ ኦኬ፣ እንቋዕ ኣብያ፣ ያላ፣ ያላ፣ ሰብኣይ ደይብ ጀሚራ ሽዑ እታ ቀዳመይቲ ክፍሊ እቲ ማለት ጥንሲ ኣቢኒ ዝበለት። ጀሚራ። ኮይኑ ደይቡ፣ ደይቡ፣ ቀብ፣ ቀብ። እቲ መሓዛይ ጥንሲ እምበር፣ ያላ፣ ሰብኣይ ደይብካ እዩ። ቀብ፣ ቀብ። መቸም እታ ቀዳመይቲ ጠነሰት ወዲ ትወልድ። እዚኣ ክሓርቃ ኣለኒ ኢላ፣ ኢላ ኣብ ጥምቀት መን ኣውፂኣትሉ? ኣርዓዶም። እቲኣ ጌና ኣይሓረሰትን። ነዞም ደቀይ ከፍርሖም ኢላስ ዓራዶም ከተውፅኣሉ እዚኣ ክርእያ እንድየ ገለ እናበለት ወዲ ከዓ ትወልድ ከዓ ንሳ። መን ኣውፂኣትሉ? ዓብለሎም። ኣርዓዶምን ዓብለሎምን ይዓብዩ። ይዓብዩ ገለ ገለ ገለ። ዓበይቲ ኣሕዋቶም ኣለዎም ንዕኦም ሕጂ ቦኽረና ኣይኮነን። ኣርዓዶም እንታይ ይኾን? ኢንጂነር። ኣብቲ ዕቁብ ተራኺቦም፣ ኣርዓዶም ወደይ ኢንጂነር ከም ዝኾን ብንእሽቶ ርእይኒ ክትሕረቓ እንድያ። ከመይ ኢሉ ርእይኪ? ከመይ ኢሉ ርእይኪ? ነዞም ዓበይቲ ኣሕዋቱ ርሳስ መንጢሉ ገዛ ኣብ ርእሲ ገዛ፣ ገዛ ኣብ ርእሲ ገዛ እናሰርሐ እየ ዓብዩ። ገለ ትብል ክትሕክስ ስለ ዘለዋ እቲኣስ እንታይ እዩ? ዓብለሎም እንታይ ትኾን? ቀሺ። ዓብለሎም ወደይ ቀሺ ከም ዝኾን ብንእሽቶ ርእይኒ ጀሚራ ክትዕል ስለ ከመይ ኢሉ ብንእሽቶ ርእይኒ፣ ከመይ ኢሉ ርእይኪ ክብላስ ረቡዕን ዓርብንሲ ጸባ ይወስዶኒ ነይሩ። ጾም ሽዑ ጀሚሩ። ኢየሱስ ክርስቶስ ዘግይተሃል። ምጣ። ምጣ አጣጥበህ በቃ ወደ ፈለከው ላከን። ግን በኋላ እንመለሳለን። እሱ እውነት ነው። እንደ መጨረሻ ሙተን እንነሳለን የሚሉት። እዋ እኔ ቱርኪ አድርጎ ይፍጠረኝ። ቱርኪ መሆን አለብኝ እዛ። ምን አገባኝ ባ? ሁለተኛ ጊዜ ስትፈጥረኝ ቱርኪ ፍጠረኝ። ወደ አፍሪካ አታርገኝ፣ ወደ በቃ ቱርክ መሃል ቦታ እዛ ይሁን፣ እዛ ይፈጠር። ነፍቅረካ ኢና፣ ነፍቅረካ ኢና ዝበለት ፈሊጣ፣ ቅጫ ሰንኪታ ኣይትኽእልን፣ ጥሜት ክትቀትለካ። ይፈልጣ ባዕለይ። ብቐዳማይ ቅጫ ትስንክት ነራ፣ ነቲ ቅጫ ሕሪራቶ፣ ተሰሊዕዋ። ብቐዳማይ፣ ርእየያ፣ ርእየያ፣ ቅጫሲ ሕሪራቶ፣ ሕሪራቶ፣ ቦኽ ኢሉ። ደሓር ቶም ህዝቢ ናይ ኣዲስ ኣበባ ተጸዊዖም መጺኦም። ዋ፣ እንታይ ደኣ ኣሎ ኮይኑ? ዋ፣ ሕጂ ካልኣይ ከ ኣይትእመነን፣ ገጸን ኣይኮነን። ሜካፕ ገረን ፊልተር ዝበሃል ኣሎ። ብዘይ፣ ዋ፣ ኣታ ስነ ስርዓት ግበር በጃኻ ከይትሕመኒ። ነፍቅረካ ኢና፣ ኪዲ በላ፣ ብቪድዮ ደውለይ በላ፣ ብዋትሳፕ። ብታ ሻንሻዊት ትበሃል የታለኻ ኣለዋ፣ ብታ ሻንሻዊት ትበሃል ካሜራ ገረን። ነፍቅረካ ኢና ዝበለትካ ጓል፣ ኣነ መውፅኢ ዕላማ ስድራይ ከኣሊ፣ ነብሰይ ከኣሊ በለን። ሓሰውቲ፣ ነብሰን ኢለ ኣቐዲመን። ቀዲመን ከመይ ጌርካ ጣይታ ይስንከት፣ ቅጫ ይስንከት። ዋ ንእሽተይ ቆልዓ እሞ በለኒ፣ ዋ ዘይትሓፍር ከዓ ወዲ ዝሓፍረሉ ግዜ በፂሕና። ወርዝዊ፣ እሞ በለኒ። ዋ ጠቕላላ እኳ፣ ዋ ብሓቂ ብቐዳሚ ሕርቕ ኢለ። ዋ ከመይ ዓይነት ኣካይዳ ትከይድ ኣብ ኢድና ኣቲኻ ሕጂ? ኪዳ፣ ቁበጾ። እንዳመ። ዘዝመፀ ሓድሽ ክትፃወትሉ ኣይገርመክን ዲሲ ሓፍተይ? ብቐዳማይስ ሓንቲ እኳ ሰዓመኒ ትብሎ፣ ብሓይሊ ሰዓመኒ። ዋ ክልተ ወርሒ ገሩ ኣዲስ ኣበባ። እወ ቤተሰብ ያው፣ ኸዝለካ ኣብ ቀናእ ሰብ ይምሓርካ እዩ፣ እሳ ዕድመ ሓሊፍዋ እዩ። እና እስቲ ንቐጽል። ሕጂ እዚኣ ክሓተካ ደልየ ዘለኹ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ። ኣማን ባድሻ ስለምንታይ እዩ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ትብል እያ? ስለምንታይ እዩ? ሎሚ ጓለይ እዚኣ ሕቶ እዚኣ፣ ብዘይ ቀልዓለም ኣነ ብዘይ ሓሶት ስክፍታታት ኣለኒ። እቲ ስክፍታ ናተይ ከኣ እንታይ እዩ? ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና። ከምኡ እውን ብዙሓት ኣዴታት ኣለዋና፣ ኣሕዋት ኣለዉና። ማለት፣ ለይትን መዓልትን ብዛዕባ ጥበብ ሓርኮትኮት ክብሉ፣ ፋሕተርተር ክብሉ፣ ዓይኖም ሰለም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ። እቲ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ እዩ። ምኽንያቱ፣ ሓደ ሕቶ ኣሎ ማለት እዩ። እሶም እኮ ንኢንተርቪው ዘይመፁስ ኣነ እሞ መን ኮይነ እየ? ሪም ጓለይ፣ ኣነ እሞ መን ኮይነ እየ? ኣነ ዋላ ሓደ ኣይኮንኩን። ብጣዕሚ ደስ ዝብል ትሕትና ዘለዎ መልሲ እዩ መሊሱ ማለት እዩ። ማለት ኣብዚ ግዜ ንርኢ ኣለና ብዙሓት ሎሚ ኣይኮነን ዶ ክልተ ሰለስተ ፊልሚ ሰሪሖም ሲ ወላ ኣብ ኖርማል ማሕበራዊ ሚድያ በዓል ቲክቶክ ገለ ተፈሊጦም ከማን ኢንተርቪው ክገብሩ ብዙሕ ሰብ ኢና ንርኢ ዘለና። በዓል ወዲ ነገደ ግን እዚ ኩሉ ኣፍርዮም ከብቅዑ ክንሶም ወዲ ነገደስ ብዙሕ ስራሓት እዩ ሰሪሑ ማለት እዩ። ግን ንነብሱ ወላ ሓንቲ ከም ዘይሰርሐ ወይ ድማ ቅድሚኡ ልዕሊኡ ካልኦት ከም ዝሰርሑ እዩ ኣፍልጦ ዝህብ ዘሎ። ከምዚ ዓይነት ኣብ ስራሕኻ ትሕትና ዘለካ እንተ ደኣ ኮይኑ፣ ትዕቢት ዘይብልካ እንተ ደኣ ኮይኑ ጽቡቕ እዩ፣ ዝያዳ ኢኻ ትዓቢ ማለት እዩ። ብዝኾነ ምሉእ ትሕዝቶ ኣብ ናይ ሪሃም ቻነል ኣለኩም፣ ሪሃም ኢልኩም ኣብ ዩቱብ ክትረኽብዎ ትኽእሉ ኢኹም። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ወቤተሰብ ብጣዕሚ እዩ ዝገርም እቲ ትሕትና ማለት እዩ። ያው እቲ ትሕትና እውን ካብ ፈጣሪ እምበር እሱ ኢልካ እተግንዮ ኣይኮነ ማለት እዩ። ባዕሉ እዩ ንኹለና ይዓድለና ክብል ይደሊ። ንስኹም ድማ ላይክ እና ሰብስክራይብ እናገበርኩም እቲ ቪድዮ ቀጽልዎ። ንቐጽል። ንሓዳር ትመርጽዮ ወዲ ከመይ ዓይነት ወዲ እዩ? እንታይ እንታይ ከማልእ ኣለዎ? ዋ፣ ብዓብዩ ፍርሃት እግዚኣብሔር ክህልዎ ኣለዎ። ፍርሃት እግዚኣብሔር ዘለዎ ኮይኑሲ ስራሕ ዘይብሉ ገለ ኮይኑ ኣታዊ ኖ፣ ኖ፣ ዘይብሉ። ስራሕ ደኣ ግድን ኣለዎ። ደጋዊ ጽባቐ። ከደራይ ወዲ እየ ዝፈቱ ኣነ። ኣታ እስኻ ክትብልኒ ኢኻ እዋ፣ ጽንሒ። ብዙሕ መግለጽታት ኣሎ። እግዚኣብሔር ኣምላኽ ይመስገን ከኣኒ፣ እ? ከመይ፣ ከመይ? ኣይዛረብን። ካብ ናተይ። እ? ካብ ናትካ? ካብ ናተይ ደጋዊ ኣካላተይ። ትፈትውዮ እንታይ? ከንፈርካ። ከንፈር? ካብ ናተይ ከ ደስ ዝብለካ እባ ግለጸኒ። ኩሉ ነገር። ኩሉ ደስ ዝብለካ ዶ? ኦ፣ ኩሉ። እሺ፣ ለይ ሽኮር። ኩሉ፣ ኩሉ እንታይ? ሓንቲ ጥቀሰለይ በጃ። ያ ኩሉ እንዲ እሞ። ኦ፣ ኩሉ ክኸውን ይኽእል። ናትካ እኮ ኩሉ በይንኻ ክገልጸልካ ኢለ እምበር። ግን ሓንቲ ጥቀሰለይ ደስ ክትብለኒ። ክዝውዳ እሞ እዛ ከንፈር። ከንፈር እያ ደስ ትብለካ? ካልእ ከይትመስል ግዳ። ተረዲእ፣ ተረዲእ። ዝሓለፈ ህይወትካ ከም ዘይነበረ ኮይኑ ክድምሰስ ትደልዮ ነገር እንታይ እዩ? እዚ ድወጻ ኩሉ ናብዚ። ሰለስተ ትፈትዎም ናይ ጓል ኣንስተይቲ ኣካላት። ከናፍራ። ኣካላታ? ኣካላታ እሞ ኩሉ እኮ ኣካላታ እዩ። ታሕቲ ገለ ከይንወርድ ኢልና ኢና። ካብ ጸብሒ ደርሆ ኢልካ ስልሲ ምብላዕ ዝዓቢ ምድንጋር ኣሎ? እስኪ ኣምጹለይ። በቃ እታ ደርሆ ትቕረብ፣ ሓንቲ ኣጻብዕ ተልዕል ተብል ተወዲኣ ፊኒታ። ካብ ጸብሒ ደርሆ እባክህ፣ ናይ ምንታይ ጸብሒ ደርሆ? ስልሲ እያ ተሪፋ እኮ። ጸብሒ ስልሲ ካብኣ እስከ ግበሩልና እያ ትበሃል። እንቃቑሖ ደላታ፣ እንቃቑሖ እንተላታ ኸኣ። ክሳብ መዓስ ኢና ክንደናገር? ካብቲ ጸብሒ ደርሆ እስከ ግበሩሎም። ስልሲ እያ እኮ። የላን እኮ ካልእ፣ ተወዲኣ እያ እኮ። ትማሊ ተበሊዕኹም ወዲእኹም ኢኹም ትዓጽሙ እኮ። የለን። ምናልባት ቆርበት ንእሽተይ እንተሎ፣ ንሳ ድማ እንታይ ክትከውን? እንቃቑሖ ስልሲ በሉ ክትርዳእና ማለት እዩ። ንጽባሒቱ ድማ ፍርፍር ኮይና ትመጸካ፣ ዕድለኛ ተኾንካ ማለት እዩ። በቃ፣ ደርሆ ፍርፍር በሊዐ፣ ስልሲ ብእንጀራ ተፈትፊታ በሊዐ እዩ ዝበሃል። ክሳብ መዓስ ኢና ነብስና ክነደናግር ከምዚ ኢልና? ፕሊስ፣ ፕሊስ፣ ፕሊስ። እዚ ካብዛ ዓቢ ሜክኣፕ ጌርካ ምምጻእ የለን። ስልሲ ሜክኣፕ ጌራ እንዳምጸት ተሸግረና ኣላ። ፕሊስ፣ ንገድፎ ዘለና ነገር እዩ። ዋ፣ ህኮት። ቻው። እዚ ፍቁር ሓውና እውን ውላድ ከም ዝወለደ፣ ብድሕሪኡ ድማ ብተክሊል ከም ዝተመርዓወ፣ ኣብ ርእሱ እውን ኣኽሊል ከም ዝደፍእሉ ኩሉ መቸም ብሰሚዕ እዩ። ከምኡ ሰሚዐ ማለት እዩ። ሕጂ ከምኡ ክኸውን ግብኡ ድዩ? ሓደ ሰብ ድራማ ስለ ዝሰርሐ ወይ ፍሉጥ ሰብ ስለ ዝኾነ ንዑ ኢልና ሕጊ ክነውፃሉ ማለት ድዩ? ካልእ እኳ ክንምሃረሉ ዝግባእ ሲ፣ እዚ እሸቱ ኣሎ፣ እሸቱ፣ እዚ ኮሜድያን ማለት እዩ። ንሱ ኣብ ናይ ቤተ ክርስቲያን ሓገዝ ኣብ ምውፃእ ብዙሕ ነገር ከዋፅእ ርእየ ኣለኹ። ከምዚ እናገበረ እንከሎ ግን ንዑ ኢሎም ንበይኑ ግን ሕጊ እኳ ኣይሰርዑን ወይ ከዓ ኣየፍረሱን። ብቅዱስ ቁርባን ኣይተመርዓወን። ስለዚ ቅዱስ ቁርባን ዘይቅበል ከዓ ቤተ ክርስቲያን ምእታው ኣገዳሲ ስለ ዘይኮነ ኣብቲ ኣዳራሽ ከይዶም እዮም ቃል ኪዳን እሲሮሞም። ስለዚ እንተወሓደስ ካብዚ እኳ ክንመሃር ንኽእል። እዚ ንፍሉጥን ንሃብታምን ብሓደ ወገን፣ ንድኻ ንዘይፈልጥ ንገለ ብሓደ ወገን ምስራዕ፣ እዚ ብእግዚኣብሔር ተቐባልነት የብሉን፣ ብሰባት እውን ዘንዕቐካ እዩ። እወ ቤተሰብ፣ ያው ከምቲ ትሰምዕዎ ዘለኹም እዩ። ኣርቲስት ገሬ እሙን ያው ኣብዚ ሶሻል ሚድያ ብጣዕሚ እናዘራረበ እዩ ዘሎ። ያው ቅድሚ ሕዚ ሓዳር ከም ዝነበሮን ኣቦ ቆልዓ ከም ዝነበረን ይፍለጥ እዩ። ባዕሉ እውን ፖስት ገይርዎ ነይሩ እዩ ኣብ ሶሻል ሚድያኡ ማለት እዩ። ሕዚ ድማ ድሕሪ ቀለበት ምእሳሩ ብተክሊል ከም ዝተመርዐወ እዩ ዝንገር ዘሎ። እዚ ድማ ንብዙሕ ሰብ ንምንታይ እናበለ እናተቆጥዐ እዩ ዘሎ። ካብኣቶም ድማ እዚ እዩ ትርእይዎ ዘለኹም ማለት እዩ። ከም ቀልዲ ድማ ያው ገሬ እሙን ዝነበረ ገሬ ዘይእሙን እናበሉ እዮም ሙድ ዝሕዙ ዘለዉ ማለት እዩ። እስቲ ንቐጽል። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ናይ ቅድሚ ትማሊ መደብና ከም ዘቕረብናዮ፣ እቲ ኣብ ገለ ከባቢታት ኤርትራ ዝካየድ ዘሎ ሕልፍ ዝበለ ብደቅኹም ኣምጹ ዝጀመረ እሞ ክሳብ ምስርጣይ ወለዲ ዝበጽሐ ግፍዕታት ይቕጽል ኣሎ። ኣብ ከባቢ ሰገነይቲ ዝርከባ ዓድታት ጽንዓ ደግለ ናይዚ ግፍዕታት ግዳይ ኮይነን ከም ዘለዋ ኸኣ ናብ መስትያት ቤትና ዝተላእከ ሓበሬታ ይጠቅስ። ኣብቲ ከባቢ ዓሪዶም ዘለዉ ኣባላት ሰራዊት ኣብ ዓድን በረኻን ኮብሊሎም ንዝበልዎም ተወላዶ እቲ ዓዲ ኣብ ምህዳን ዝተዋፈሩ ኮይኖም፣ ክረኽብዎም ንዘይከኣሉ ኣንስቶምን ኣዴታቶምን ጅሆ ብምሓዝን ኣባይቲ ብምዕጻውን ባዕሎም ኢዶም ክህቡ ጸቕጢ ይፈጥሩሎም ኣለዉ። እቶም መምርሒ ተዋሂብዎም ነዚ ተግባር ዝፍጽሙ ዘለዉ ኣካላት ኣብ ዓድታት ኣኽሩር፣ ሔቦ፣ ዓዲ ቁንጽን ካልኦትን ህዝቢ ኣብ ምብስባስ ተዋፊሮም ኣለዉ። ኣብ መረታ ሰበነ እውን ህጻናት ቆልዑ ካብ ኣዴታቶም ብምፍላይ ሰብኡትክን ኣምጽኣ ተባሂለን ይሳራጠያ ከም ዘለዋ እቲ ሓበሬታ ይጠቅስ። ኣብተን ዝበልናየን ዓድታት ኣብዚ እዋን ሓያሎ ኣባይቲ ተዓጽዮም ኣለዉ። ነበርቲ እቲ ከባቢ ዝበልዕዎ እኽሊ እኳ ካብቲ ዝተዓጽወ ወይ ዝተዓሸገ ኣባይቶም ከውጽኡ ፍቓድ ክወሃቦም ኣይተኻእለን። እዚ ሰሙኑ ሓሊፍዎ ዘሎ ግፍዒ ንብዙሓት ኣቖጢዑ ዘሎ ተግባር ስርዓት ህግደፍ ኮይኑ ይቕጽል ኣሎ። በዚ መሰረት ተኸታተልቲ መደብና ናብ መስትያት ቤትና ኣብ ዝለኣኽዎ ምሕጽንታ፣ እቲ ስቓይ ብሰላሕታ ጥራሕ ተፈጺሙ ከይሓልፍ ህዝቢ ክፈልጦ ግበሩ ይብል። ካብ ዝተፈላለዩ ምንጭታት ዝረኸብናዮ ሓበሬታ ከም ዘመላኽቶ፣ እቲ ሕልፍ ዝበለ ናይ ግፋን ምስርጣይን መስርሕ ኮነ ተባሂሉ ብመደብ ዝካየድ ዘሎ ህዝቢ ናይ ምርዓድ ስራሕ እዩ። ኣብታ ዓሳታታ ብሰላም እናነበሩ ህዝባ ኣደዳ ግፋ ዝኾኑላ ኤርትራ፣ ከምዚ ዝኣመሰለ ተረኽቦ ሓድሽ ነገር እኳ እንተዘይኮነ፣ እዚ ናይ ሕጂ ግን ምርር ዝበለ ምዃኑ ክንርዳእ ክኢልና ኣለና። ፕረዚደንት ዓሚሙ፣ ከምዚ ኮይኑ፣ ከምዚ ተፈጢሩ በሃል። ካበይ እዮም ኣምፂኦሞ እቲ ዘረባ? ኣበየናይ እንዳ ሕክምና ወሲዶም እዮም መርሚሮም ንዓይ ከምኡ ዝገብሩ ዘለዉ? ገለ መለ ኢልካ ድሓር እንታይ ደኣ ግን ሓሶት ከም ዝኣመሰለ ፃዕዳ ሓሶት ኣለ ድዩ? እወ ቤተሰብ፣ ያው ከምዚ ትሪእዎ ዘለኹም እዩ እቲ ቪድዮ። እስቲ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ልቐፀል ሓደሽቲ ዝኾነ ቪድዮታት ሒዘ ክምለስ እየ ማለት እዩ። ንስኹም ድማ ሰብስክራይብ እና ላይክ ብምግባር ናዛ ቻናል እዚኣ ቤተሰብ ምዃን ኣይትረስዑ። ፒስ ኣውት።